ስለዚ ጓል ኩሉ ግዜ ክብረትካ ዘይትሕሉ እንተኾይንካ፣ ፈጺማ እያ ኣብ ልባ ክትእትወካ ዘይትኽእል። ካልኣይ፣ ናይ ሓንቲ ኩርዓት ተርኢ ጓል ወይ ድማ ከማይ ጓል የላን ኢላ ትዕበ ጓል ትስዕረሉ መንገዲ፣ ብፍጹም መልክዓ ድዩ ቅርጻ ከተድንቓ የብልካን። ብርግጽ እዛ ጓል እዚኣ ትዕቢት ከተሕድር ዝገበራ ቀንዲ ምኽንያት፣ ነቲ ፍሉይ ስሕበት ዝፈጥረላ ዘሎ ነወዳት ዝስሕብ ፍሉይ ጽባቐ ክህልዋ ግድን እዩ። ጸጉሪ ርእሳ ድዩ፣ ዓይና ድዩ፣ ኣካላታ ድዩ፣ ገለ ነገር መቸም ኣወዳት ዝፈትውዎ ነገር ኣሎ እንዶ። ንስኻ ነዚ ዝረኣይ ጽባቐ ይኹን መልክዕ ከይተድንቐላ ወይ ኣብኡ ከም ዘይትግደስ ኩን። ካብ ከምዚ ምስ ትቑጠብ ብጣዕሚ እያ ትግረም። ከመይ ዓይነት ወዲ እዩ? እንታይ ኮይነ እየ ዘይስሕቦ ኢላ ብዛዕባኻ ብጣዕሚ እያ ትመራመር። ከምቲ ዝበልኩኹም፣ መብዛሕትአን ትዕቢት ዘለወን ኣዋልድ ነወዳት ዝስሕብ ኣካላት ዘለወን እየን። ከም መሳርሒ እየን ድማ ዝጥቀማሉ። ምኽንያቱ ኣብቲ ሰዓት እቲ ዝኾነ ወዲ ናብኣ ከም ዝጥምት ኦሬዲ ትፈልጥ እያ። እዚ ድማ ትዕቢት ይፈጥረላ። ንስኻ ነዚ ፍሉይ ስሕበት ዘለዎ ኣካላታ ኣብቲ ነገር ፎካስ ከም ዘይገበርካ ሕቶ እዩ ዘልዕለላ። ንምንታይ ንሱ ካብ መን በሊጹ እያ ትብል። ምኽንያቱ ንሳ ዝኾነ ወዲ ኣብ ትሕቲኣ ምዃኑ እያ ትሓስብ። ንስኻ ከም ዘይትግደሰሉ ምስ ረኣየት ፍሉይ ሰብ ጌራ ትወስደካ እሞ ክትግደሰልካ ድማ ትጅምር። በዚ ከምዚ ዓይነት መንገዲ ዝደለኻዮ ሓጹር ሴርካ ክትኣቱ ትኽእል። በዚ ምኽንያት ድማ ካብቶም ብዙሓት ፍሉይ ስለ ዝኾንካ መንነትካ ክትፈትዎ ትኽእል። ብምልምማድ ድማ ክተፍቅረካ ትኽእል። ሳልሳይ፣ ሓንቲ ትኾርዕ ጓል ወይ መን ከማይ ትብል ክትስዕረሉ ትኽእል መንገዲ ቅንኢ ዝበሃል ከይተርእያ። ብፍላይ በቶም ኣብ ከባቢኣ ዘለዉ ኣወዳት ከም ትቐንእ ከይተርእያ። መን እዩ፣ እንታዎት እዮም ወይ ከም ዝቐናእካ እንተተረዲእዋ ወዲእካ ኣለኻ ማለት እዩ። ካባኻ ብጣዕሚ እያ ትርሕቕ። ንስኻ ንዓኣ ኣገዳሲ ሰብ ኣይኮንካን። እዚ ትዕቢት ኣብ ልዕሌኻ እንዳወሰኸ እዩ ዝኸይድ። በቲ ትገብሮ መን ከማይ ዓይነት ኣረዳድኣ መሊሳ ከም ትውስኸሉ ኢኻ ትገብራ። እዚኤን ከምዚኤን ዓይነት ኣዋልድ ሱቕ ኢለን ኣይኮናን ከምዚ ዝኾና፣ መበገሲ ኣለወን። ብዙሓት ኣወዳት ዝብልዎ ነገር ኣሎ። ገለ ነገር ክፍሊ ኣካላታ ብጣዕሚ ከም ዝስሕቦም ትፈልጥ እያ። ስለዚ ንስኻ እውን በቲ ነገር ተገዲስካ ከም ዝተሰሓብካ ወይ ከም ትቐንእ እንተፈሊጣ፣ ንስኻ እውን ካብቶም ዝነዓቑ ሰብ ኮይንካ ኣለኻ። ስለዚ እዚ ከምዚ ዓይነት ነገራት ኣባኻ ክትሪኦ የብላን። በቃ ኩሉ ግዜ ብፍልይ ዝበለ ኣረኣእያ ዘለዎ ወዲ እያ ትሰሓብ። መብዛሕትኦም ዘጋጥምዋ ኣወዳት በቶም ኣብ ጥቓኣ ዘለዉ ኣወዳት ክቐንኡ ሪኣ ኣላ። ንስኻ ግን ዋላ ሓደ ስምዒት ተዘይኣርኣኻያ፣ ናይ ቅንኢ ዘይብሉ ከም ኖርማል ሰባት ጌርካ፣ ጽቡቕ ጌርካ ሰላም እንተኢልካዮም ወይ ምስኦም ሕውስ እንተኢልካ ጋን እዩ ዝኾና። እዝስ ከኣ እባ ፍሉይ ኣይግደሰለይን እዩ ማለት ድዩ ኢላ ባዕላ ኣባኻ ተገዳስነት እያ ትፈጥር። ራብዓይ፣ ንሓንቲ ትኾርዕ ጓል ወይ መን ከማይ ትብል ጓል ትስዕረሉ። ንሳ ካብተን ካልኦት ደቂ ኣንስትዮ ፍሉይ ነገር ከም ዘይብላ ከተርእያ ከለኻ እዩ። ነዚ ነገር እዚ ክትኣምኖ፣ ካብኣ ዝበለጻ ኣዋልድ ከም ዘለዋ ከማን፣ ብመልክዕ ይኹን ብኻልእ ዝበልጻ፣ ወላ በተሓሳስባ ማዕረኤን ከም ዝኾነት ክትፈልጥ ግበራ። መብዛሕትና ካብ መጠን ንላዕሊ ምስ ነፍቅር፣ ዝገበሩ ይግበሩና፣ ወላ ይበድሉና ኣይንሕዘሎምን ኢና። ካብ ናቶም ፍቓድ ኣይንወጽእን። ከምዚ ትገብረካ እንተሃልያ፣ ብገዛእ ርእስኻ ከም ዘይትተኣማመን ትነግራ ኣለኻ ማለት እዩ። ነዚ ክትቆጻጸር ፈትን። ብናትካ ሓሳብ ከም ትኸይድ ኣርእያ። እምቢ ዝበሃሎ እንተኾይኑ ኖ በል። ካብኣ ንኽትፍለ ከም ዘይትፈርሕ ኣርእያ። ንስኻ ዘይኮንካ ብዝያዳ ንሳ ከም ትህሰይ ንገራ። ሽዑ ትዕቢታ ኣበይ ከም ዝኣቱ ክትዕዘብ ኢኻ። ምናልባት ኣባኻ ዝኾነ ስምዒት እንተለዋ ከም ዝበርሃላ እያ ትኸውን። ስለዚ ከምዚ እንተጌርካያ ንዓኣ እውን ትዕቢታ ይስበረላ። ብተዘዋዋሪ ንዓኣ እውን ትጠቕማ ኣለኻ ማለት እዩ። ኣብ ጌጋ ነገር ትነብር ከም ዝነበረት እውን ክትርዳእ እያ። ሓምሻይ፣ ንሓንቲ መን ከማይ ትብል ጓል ትስዕረሉ፣ ንዓኣ ንምሕጓስ ስምዒተይ ትርድአለይ ትኸውን እያ ኢልካ ካብ ዓቐን ዝሓለፈ ህያብ ኣይትሃባ። እዚ ሓደ ሓደ ኣወዳት ዝገብርዎ ጌጋ እዩ። ብፍቕሪ ይተሓዙ፣ ስምዒቶም ንምግላጽ ነታ ጓል ብህያብ ይደራርብዋ። ቀጥታ እታ ጓል ሓንጎላ ናብ ካልእ እዩ ዝኸይድ። ወይ ምንዓቕ ትጅምር፣ ወይ ድማ ዝነበራ ስምዒት ይጠፍእ። ብፍላይ መን ከማይ ትብል ጓል ህያባት እንዳሃብካ ክትግደሰልካ ወይ ክትፈትወካ ትሓስብ እንተኾይና፣